መብዛሕትና ኣብ መልክዕ ኢና ነድህብ። ካብቶም ሰለስተ ቀንዲ ነገራት ዝበልኩኹም ሓደ እዚ መልክዕ ወይ ድማ ጽባቐ እዩ። ኣብዚ ዝረኣናዮ ቃል መልክዕ መታለሊ እዩ ዝብል ዘሎ። ንምንታይ እዩ ከምዚ ኢሉ ጀሚሩ? መብዛሕትና ጽባቐ ወይ ድማ መልክዕ እቲ መጀመርታ ንሰርዖ እዩ። ክንጸባበቕ ክንብል ንኣብነት ንጨጉርና ብዙሕ ነገራት ንውድእ፣ ንኽዳን፣ ንሜክኣፕ፣ ንኻልእ ንብዙሕ ነገር ኢንቨስት ንገብር ኢና። እዚ ሕማቕ ኣይኮነን፣ ጽቡቕ እዩ። ግን ከኣ ንሱ ጥራይ ዓቕሚ የብሉን። በዚ ጥራይ ፍቕራዊ ርክብ ወይ ድማ ሓዳር ክንምስርተሉ ኣይንኽእልን ኢና። በቃ ብመልክዕና ጥራይ ጽቡቕ ህይወት ክህልወና ኣይክእልን እዩ። ዝረኸብናዮ ኩሉ ይጠፍእ። ንምንታይ እንተኢልና መልክዕ ንባዕሉ ስለ ዝፈርስ። ኣብኡ ተወኪልና ህይወት ምምስራት፣ ዝምድና ምምስራት ኣብ መወዳእትኡ ዜሮ እዩ ዘትርፈና። ኩሉ ሰብ ዝብሎ እዩ፣ መልክዕ ጠፋኢ እዩ። ኣብኡ ኣይኮናን ከነድህብ ዘለና። ግን ብዙሕ ኣይንግደስን። ሕጂ እውን እንተ ደኣ ኣስተውዒልኩም፣ ንመልክዕ ክንብል ብዙሕ ኢና ወጻኢታት ንገብር፣ ብዙሕ ኢና ድማ ንጭነቕ። ከምኡ እውን ናብ ሰብ ክንቀርብ ከለና መጀመርታ ገጽና ኢና ንርኢ ምሽ? ኣይተባላሸኹን ምሽ? ኩልንትናይ ጽቡቕ እየ ዘለኹ እንዳበልና ኢና ቸክ ንገብር። ግን ኣብዚ ነገር ብጣዕሚ እንተ ደኣ ኣድሂብና ንምንታይ ከም ንጉዳእ እንታይ መሲልኩም? መልክዕ ይጠፍእ፣ ጽባቐ ይፈርስ። መልክዕና ምስ ጠፍአ ድማ ባዶ ንተርፍ። ወላ ሓደ ነገር ከም ዘይብልና ኮይኑ ይስምዓና። ምኽንያቱ ዘቐመጥናዮ ነገር የብልናን። ካብ ጽባቐን መልክዕን ዝሓሸ መልክዕና ምስ ዝበላሾ፣ ምስልና ምስ ዝቕየር፣ ዘይምስጋእናን ዘይምጭናቕናን እዩ። እቲ ዝቐርበና ሰብ ንመልክዕና ጥራይ ኢሉ ስለ ዘየፍቀረና ምሳና ሓቢሩ ክነብር ይኽእል እዩ። መልክዕ ስለ ዝጠፍእ ኣድህቦና ኣብኡ ጥራይ እንተጌርና ጥራሕ ኢድና ኢና ንተርፍ። ካብቲ ብደገ ዝረአ ጥራይ ሓሊፉ ውሽጣዊ ጽባቐና ብርቱዓት ክንከውን ይግብኣና። ተዘይኮይኑ ግን ዕድመ ምስ ዝሓልፍ ወይ ድማ መልክዕናን ኣካላትናን ብዝኾነ ምኽንያት ምስ ዝቕየር ከም ቀደምና እንተዘይኮይንና ናትና መንነት እውን ይጠፍእ እዩ። ውሽጣዊ ብርታዐና ባዶ ኸውን። ምሳና ዘሎ ሰብ እውን ክገድፈና ይኽእል። እቲ ካልኣይ ድማ ስምዒት እዩ። ምስ ሓደ ሰብ ምስ ንቐርብ ወይ ድማ ደስ ዝብለና ሰብ ምስ ንላለ ዝስምዓና ስምዒት ኣሎ። በቃ ገዲፍኪ ኣይትኺዲ፣ ምስኡ ኩኒ፣ ንሱ ማለት በቃ ቀዳማይ እዩ ዝብል ስምዒት ይስምዓና እዩ ምሽ? እዚ ትኽክል ኣይኮነን። ጽኑዕ ዝኾነ ዝምድና ክፈጥረልና ኣይክእልን እዩ። ናይ ፍቕራዊ ዝምድና ወይ ድማ ሓዳር ምስ ንሓስብ ኣብ ስምዒት ተመርኪስና እንተጌርናዮ ብጣዕሚ ኣብ ሓደጋ ኢና ዘለና። ምኽንያቱ ፍቕራዊ ዝምድና ወይ ድማ ሓዳር ሎሚ ጽቡቕ ስምዒት ስለ ዝተሰማዓና ወይ ድማ ንሓደ ዓመት ክልተ ዓመት ኢንጆይ ዝገበርናዮ ግዜ ኣይኮነን። ኣስተውዕሉ፣ ልክዕ ፍቕራዊ ዝምድና ወይ ድማ ሓዳር ምስ ትሓስቡ፣ ምስዚ ሰብ እዚ ኣርባዕተ ሓሙሽተ ቆልዑት ወሊደ ናይ ህይወት ፈተናታት ምስ ተደራረቡኒ ምስኡ ሓቢረ ክነብር እኽእል ዶ? ገለ ነገር ምስ ዘጋጥም ሓቢረ ምስኡ ይጸንሕ ዶ? ኣነ እውን ዝኾነ ነገር ተጎዲልኒ ወይ ዝኾነ ጸገም ተጓኒፍኒ ገዲፍኒ ይኸይድ ዶ? ዝብል ሕቶታት ኣስተውዕሉ። መጀመርታ ዝረኣናዮ ምሳሌ ብጣዕሚ ሓያል ቃል እዩ፣ ኣይኮነን ድዩ? እዚ ሰብ ዝኾነ ሰብ ተጎዲልኒ ወይ ዝኾነ ጸገም ተጋጢምኒ እዚ ሕጂ ዘለኒ እንተዘይብለይ ምሳይ ከይተቐየረ ይጸንሕ ዶ? ነዚ እዩ ድማ ስምዒት ነዊሕ መገዲ ኣይወስደናን እዩ ዝበልኩ። ሕጂ ዘሎ ስምዒት ንዝመጽእ 10 ዓመታት ኣይክህሉን እዩ። ክህልወና ዝግባእ እቲ ትኽክል ዝኾነ ውሽጣዊ ብርታዐ እዩ። እዚ ሰብ እዚ እንታይ ዓይነት ህይወት እዩ ዝመርሕ? እንታይ ዓይነት ሕልሚ መደብ እዩ ዘለዎ? ውሽጣዊ ጽባቐ ኣለዎ ዶ? ብርታዐ ኣለዎ ዶ? ኣብ ህይወት ዝስሕቦ እንታይ እዩ? እቲ ቀልጢፉ ዝበንን ነገር ድዩ ዝስሕቦ? ሓጺር መገዲ ድዩ ዝደሊ? ወይስ ህይወት ብልክዕ ተረዲኣቶ ኣላ? ፈጣሪኡ የኽብር ዶ? ምሳይከ ሓቢሩ ክነብር ይኽእል ዶ? ክስከመኒ ይኽእል ዶ? ጸገም ምስ ዘጋጥመኒ ኢደይ ክሕዘኒ ዓቕሚ ኣለዎ ዶ? ዝብሉ ነገራት ከነስተውዕለሎም ኣለና። ምኽንያቱ ስምዒት ነዚ ኩሉ ዝረኣናዮ ሕቶታት ንኸይንሪኦ ዓይንና ይዕውረና እዩ። ሳልሳይ ድማ እቲ ቀንዲ ነገር ስራሕ እዩ። ስራሕናን ሓላፍነትናን እንርዳእ ደቂ ኣንስትዮ ሎሚ ዘለና ህይወት ብኸመይ ከም ንመርሕ ንፈልጥ ኢና። ስለዚ ንመጻኢና ጽቡቕ መንጸፍ ንገብር ኢና። እግዚኣብሔር እትፈርሕ ሰበይቲ እተመስገነት እያ ይብል ቅዱስ ቃል። እዚ ቀሊል ነገር ኣይኮነን። ፈጣሪኻ ምፍራሕ ማለት መጀመርያ ናይ ኣደንነት ሓላፍነት ንቕበል። እኽእሎ እየ ኢልና ኣሚንና ድማ ንቕበሎ። መብዛሕትና እኮ በቃ ኣሰብኡት ምሳና እንተዘየለዉ ወላ ሓደ ነገር ክንገብር ከም ዘይንኽእል ኮይኑ ይስምዓና እዩ። ግን ንመጀመርያ ከምዚ ስምዒት ክስምዓና ዝገበረና ሙሉእ ብሙሉእ ናይ ኣደነት ሓላፍነት ስለ ዘይተቐበልና እዩ። ጓል ኣንስተይቲ ደጋፊት እያ። ደጋፊት ድማ ብጣዕሚ ፈላጥ ምዃን ኣለዋ። ብርትዕቲ ክትከውን ኣለዋ። ኣይኮነን ድዩ? ንወዲ ተባዕታይ ወይ ድማ ንሰብኣይኪ ደጋፊት እንተ ደኣ ኮይንኪ፣ ንስኺ ኢኺ ብፍልጠት ክትበስሊ፣ ብርትዕቲ ክትኮኒ፣ ምልእቲ ክትኮኒ ዘለኪ እምበር፣ ንሱ ኩሉ ነገር ክገብረልኪ፣ ክንከባኸበኪ፣ ከዘናግዓኪ ወይ ድማ ህይወትኪ በቲ ንሱ ዝወሰኖ ጥራይ ክትመርሒ ኣይግባኣክን።